ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ኣብ ሓዳርኩም፣ ኣብ ስራሕኩም፣ ኣብ ቤተ ክርስቲያንኩም፣ ኣብ ኩሉ ምእታውኩም ምውጻእኩም ይምላእ። ሰላም ሃሊኩም ንኻልኦት ሰላም ተብዝሑ፣ ንኻልኦት ሰላም እተምጽኡ ይግበርኩም ኢለ ናይ ሎሚ መደብ ክጅምር እየ። እዘን ጀሚርናየን ዘለና ትምህርታት ብዛዕባ ግርጭትን ኣፋታትሕኡን ዝብል እዩ። ብሓቂ ከምቲ ደጋጊመ ዝበልክዎ ብዙሕ ሕማቕ ነገር እናረኣና ንኸይድ ኣለና፣ ምኽንያቱ ብዙሕ ግርጭታት ይበዝሕ ኣሎ። ከምተን ኣብ ፍሪወይ ዝኸዳ ዝነበራ ማካይን ከይተጋጨና ምእንቲ ክንከይድሲ ክግበር ዘለዎ ነገራት ኣሎ፣ ክንጥንቀቐሉ ዘሎና ነገራት ኣሎና። ሕጂ ድማ ሎም መዓልቲ እንድሕር ከምኡ ኣጋጢሙኸ፣ ግርጭት እንተ ደኣ ኣጋጢሙ ከመይ ጌርና ንፍትሓዮ ዝብል ሓሳብ ክንትንክፍ ኢና። እወ፣ እተን ማካይን ከም ዘይጋጨዋ ኮይነን ክኸዳ ይፍተን። እንድሕር ተጋጨን ግን ክገብርኦ ዘለወን ድማ ነገራት ኣሎ። ከመይ ጌርካ ኢኻ ምስ ተጋጨኻ ትዕርዮ ምእንቲ ንዓኻ ጽቡቕ፣ ንኻልእ ሰብ ጽቡቕ፣ ነቲ ዝሰምዕ ጽቡቕ፣ ንእግዚኣብሔር ኣምላኽ እውን ዘኽብር ምእንቲ ክኾነልካ። ስለዚ ሎም መዓልቲ እተን ሓሙሽተ ዓይነት ግርጭት ኣፋታትሓ ክንርእየን ደስ ይብለኒ። እዚ መብዛሕትኦም ሰባት ክምህሩ ከለዉ ዝጥቀምሉ ናይ ቶማስ ኪልመን መገዲ እዩ። እዚ ቶማስ ኪልመን ከመይ ኢሉ ኣቐሚጥዎ? ኣብ ታሕቲ ብዛዕባ ዕርክነት ወይ ዝምድናና እንዳበዝሐ ክኸይድ ከሎ የቐምጥ። ንላዕሊ ድማ እቲ ሓቂ ክንዲ ምንታይ ኣገዳሲ እዩ እናለዓለ ክኸይድ ከሎ የቐምጡ። ኣብዚ ሽዑ ሓሙሽተ ዓይነት ኣፋታትሓ መንገዲ ኣሎ። እዚአን ሓሙሽተ ኢና ክንርእየን ሎም መዓልቲ፣ ኣዝየን ኣገደስቲ እየን ድማ። እዚ ብናይ እንስሳታት ገይሮም ከቐምጥዎ ከለዉ፣ ኣብቲ ታሕቲ ጎብየ ኣሎ፣ ኣብ ልዕሊኡ እቲ ሻርክ ኣሎ፣ ኣብቲ ታሕቲ ቴዲ ቤር ገይሮም ኣቐሚጦሞ፣ ኣብቲ ላዕሊ ኩርናዕ ኣውል ኣሎ ወይ ጓንጓ እንብሎ፣ ኣብ ማእኸል ድማ ፎክስ ወይ ድማ ውኻርያ ኣላ። እቲ ታሕቲ እቲ ጎብየ ዘለዎ ኣብኡ ሓቂ ውሑድ እዩ፣ እቲ ዕርክነት እውን ውሑድ እዩ። እዚ ዘየትክል ሃዳሚ ክንብሎ እንኽእል ኣፋታትሓ ግርጭት እዩ። እዚ ዘየትክል ሃዳሚ ማለት ልክዕ ከም ጎብየ የለኹን ኢሉ ተሸፊኑ ዝኣቱ የለኹላን በሃላይ ይኸውን ማለት እዩ። እቲ ሓቂ እውን ኣየገድሶን እዩ። እቲ ዕርክነት እውን ብዙሕ ኣየገደሶን፣ ኣየጨንቖን። ኣነ በቃ ካብዚኣ ሃዲመ ኣለኹ። እዚ ብኣካል ምህዳም ክኸውን ይኽእል፣ ወይ ብሓንጎልካ ምህዳም ክኸውን ይኽእል፣ ወይ ኣይዛረብን እየ ባዕሎም ይፈልጡ ብምባል ክኸውን ይኽእል። እቲ ብኣካል ምህዳም፣ ንምሳሌ ኣብ ሓዳር ጸገም እንተሎ፣ ኣነ ከይደ ኣለኹ ኢሉ ክኸይድ ከሎ ንበሎ። ምናልባት ኣብ ቤተ ክርስቲያን እንተ ደኣ ኮይኑ፣ ዋ፣ ካልእ ቤተ ክርስቲያን የለን ድዩ? እንታይ ኣትወኒ ኢሉ ዝኸይድ ሰብ ማለት እዩ። ኣብ ገለ ባእሲ ወይ ግርጭት ክኸውን ከሎ፣ እናተዛረብካ ከለኻ፣ በሉ ኣነ ተሃዊኸ ኣለኹ ኢሉ ዝኸይድ እዩ። ዘይምልከቶ ወይ ዓቢ ፍረ ዘይምጽእ ዓይነት ክትዕ ማለት ዘይኮነስ፣ ኣድላዪ ክነሱ፣ ንሱ ግን ኣይዛረብን እንተ ደኣ ኢሉ፣ ኣይሰምዕን፣ ኣይዛረብን፣ ኣነ ሕለፉኒ፣ ግደፉኒ ምባል እዩ። መብዛሕትኡ ህዝብና፣ ሓቂ ዘረባ፣ ከምዚኣ ገይሩ እዩ ድሃድም። ወላ ጸገም ክመጽእ ከሎ፣ ደሓን ይጽንሓለይ። ወላ ኣብ ሓዳር፣ ኖ፣ ደሓን ከይኩሪ ወይ ከይትኹሪ። እዚ ምህዳም እዩ። ካብቲ ጸገም ምህዳም እዩ። ምህዳም ከ መፍትሒ ከምጽእ ርኢኹም ትፈልጡ? ብፍጹም ኣይምጽእን እዩ። እምበኣር ነታ ቀጺላ ዘላ፣ ነቲ ሓቂ ዋጋ ዕዳጋ ዝገብረላ፣ ዕርክነት እዩ ዝበልጽ ዝብል ግን እቲ ቴዲ ቤር ዘሎ እዩ። ንሱ እቲ ሓቋፊ እዩ። ቴዲ ቤር ተሓቕፎ እንድዩ፣ ብኡ እዮም ናይ ሓቋፊ ምልክት ኣቐሚጦምሉ። እዚ ሓቋፊ እዩ። እንታይ እዩ ዝብል? ጸገም ክመጽእ ከሎ፣ ውይ፣ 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 ኣነ ሽገረልካ፣ ደሓን ንስኻ ኣይትጉሀ፣ ንስኻ ኣይትሕዘን ኢሉ ብምሉእ እዩ ዝስከሞ። ወላ እቲ ጸገም እኮ ሓቂ ኣይኮነን፣ እቲ ናቱ ኣይኮነን። ደሓን እቲ ሓቂ ግደፎ ኢሉ ነቲ ሓቂ ዋጋ ዕዳጋ ገብረላ። ነታ ዕርክነት እያ ዝያዳ ተገድሰኒ ኢሉ እዩ። እታ ዕርክነት ዝነውሐት እያ። ከምዚ ዓይነት ሰብ ክንገልጾ እንተ ደኣ ኮይንና፣ ኣብ ሓዳር ጸገም ይመጽእ፣ ዎ፣ ደሓን ኣነ ኣለኹ ውሕጣ ኢሉ ውሕጥ የብላ። እቲ ሓደ ሽዑ እናፋነነ እዩ ዝኸይድ። እቲ ሓደ ዝያዳ እናረገጾ እዩ ዝኸይድ። እቲ ሓደ ደስ እንዳበሎ እዩ ዝኸይድ። እዚ እውን ጽቡቕ መፍትሒ ኣይኮነን። ንገለ እዋን ክትዕገስ ኢኻ። ቀጺሉ ንኻልእ እዋን ክትዕገስ ኢኻ። ግና ድሓር ክውድኣካ እዩ ከም ሰብ መጠን። ምኽንያቱ እቲ ሓቂ የለን። እቲ ዕርክነት እወ ይበልጽ ኣሎ። ግን እቲ ዕርክነት ሓቂ ስለ ዘይብሉ፣ እቲ ሰብ እውን እናገደዶ፣ እንዳገደዶ ክኸይድ ብሓቂ ኢኻ ትሪኦ። እዚ ሓቋፊ ብዙሕ ግዜ ንባዕሉ እዩ ድውጻዕ ማለት እዩ፣ ንኻልእ ሰብ ክሕጎስ። እቲ ላዕሊ ዘሎ ስምዑኒ በሃሊ እንብሎ ኣብቲ ስእሊ ሻርክ ገይሩ ተቐሚጡ ዝነበረ፣ እዚ ድውሕጥ እዩ። እዚ ዝጎብጠካ እዩ። ግርጭት ክመጽእ ከሎ ኣነ እየ ትኽክል ዘለኹ፣ ንስኻ ትሰምዕ እንተኾይንካ ስማዕ ኢሉ እዩ። በቃ ዝንድር እዩ። እዚ ነቲ ሓቂ ሒዘያ ኣለኹ እዩ ድብል ዘሎ። እቲ ዕርክነት ኣይኮነን ዘገድሶ። ኣብቲ ዕርክነት ውሑድ እዩ። እቲ ሓቂ ትውፃእ፣ እዚኣ እያ ሓቂ ኢሉ እዩ በቃ። እዚ ስምዑኒ በሃሊ ኩሉ ሳዕ ትኽክል ክኸውን ኣይኽእልን እዩ። ምኽንያቱ ንኻልኦት ኣይሰምዕን እዩ። እታ ሒዝዋ ዘሎ ኣብኣ እዩ ድነቅጽ። መብዛሕትኡ ግዜ እቶም ዝሓለፈ ግዜ ዶሚናንት ዝበልናዮም ሰባት ኣብዚኦም ብዙሕ ዶሚኔት ዝገብሩ ኣብ ዕላል እውን። ኣብቲ ዘረባ እውን ንሶም እዮም ነቲ ዲስካሽን ወይ ነቲ ክትዕ ንሶም እዮም ክሕዝዎ ዝደልዩ። ናይ ምስማዕ ተኽእሎም ኣዝዩ ይውሕድ። እቲ ኣብ ላዕሊ ዘሎ እቲ ብኣውል ወይ ጓንጓ ገይሮም ተቐሚጡ ዘሎ ሰማዒ ዝብል ግን ንሱ ብጣዕሚ ብሉጽ ነገር ኣለዎ። እቲ ሓቂ እውን ሒዙ ኣሎ፣ ኣብ ላዕሊ ሓቂ ዘሎ፣ እቲ ዝምድና እውን ሒዝዎ ኣሎ፣ እቲ ዕርክነት እውን ሒዝዎ ኣሎ። ስለዚ ሓቂ ብዙሕ፣ እቲ ዕርክነት እውን ብዙሕ ዝኾነ፣ እስኪ ክሰምዕ ኢሉ ጽን ኢሉ ዝሰምዕ እውን ነገር ኣሎ። ኣብቲ ዝሓለፈ ብዛዕባ ኣሰማምዓ ክንብል ከለና፣ ንምፍራድ ዘይኮነስ፣ ጽን ኢሉ ናይ ሓቂ ናይቲ ሰብ ኣረዳድኣ ክሰምዕ ዝደሊ ሰብ እዩ። እዚ ማለት ኣይዛረብን ማለት ኣይኮነን። ስለዚ ሓሳባቱ ክዛረብ እዩ፣ ግን ከኣ ዝያዳ ኸኣ ይሰምዕ። እዚ ጸብለል ዝበለ ነገር ኣለዎ። ኣብቲ ማእኸል ዘሎ ግን ንኹሉ ዋጋ ዕዳጋ እናገበረ፣ ንሓቅን ነቲ ዕርክነትን ዋጋ ዕዳጋ ዝገብር ዘሎ ግን ንሱ እቲ ንሰማማዕ በሃሊ እዩ። እዚ ንሰማማዕ በሃሊ ውኻርያ ገይሮም መሲሎምዎ ዘለዉ፣ ንስኻ እውን ደሓን ኣለኻ፣ ንስኻ እውን ደሓን ኣለኻ ኢሉ እዩ መንጎኛ ዝኸውን። ኣብዚ እዘን ሓሙሽተ መገድታት ካብ ሃለዋ ኣሕዋተይ፣ ኣየነይቲ እያ እታ ዝበለጸት ወይ እታ ትኽክል ክንብል እንተ ደኣ ኮይንና፣ እታ ምላሽ እንታይ እያ? ከከምቲ ኩነታቱ ኣየነይቲ ከም ትጥዕም ክንምረጽ እዩ እቲ ትኽክል ጥበብ ዘለዎ ኣፈታትሓ ግርጭት። እዋን ክህሉ ኣለዎ ሰማዒ ትኾነሉ፣ እዋን ክህሉ ኣለዎ ስምዑኒ በሃላይ ትኾነሉ፣ እዋን ክህሉ ኣለዎ ንሰማማዕ ደሓን ትብለሉ፣ እዋን ክህሉ ኣለዎ ሓቋፊ ትኾነሉ፣ እዋን ክህሉ ኣለዎ ሃዳሚ ትኾነሉ። ንምሳሌ በታ ሃዳሚ ክንጅምር፣ ምኽንያቱ መብዛሕትና ሃዳሚ እንኾነሉ ጉዳያት ስለ ዘሎ። እዋን ግን ኣለዎ ጽቡቕ ኮይንካ ሃዳሚ ትኾነሉ። ኣብዚኣ እዘን ከራቢት ትርእይወን ዘለኹም ናይ ሓቂ ንፍትወኻ፣ ነተን ካልኦት ምእንቲ ከይተንድደን ትሒታ ኣላ። እንታይ ማለት እዩ እዚ? ስቕ ኢልካ ከተንድዶ ምእንቲ ከይከውንሲ ንግዜኡ ሸለል ትብሎ፣ ንግዜኡ ይሕለፍ ትሓድጎ ነገር ክህሉ ኣዝዩ ኣገዳሲ ነገር እዩ። ንኹሉ በቲ ዝመጽኦ ኩሉ ሳዕ ክትንድር ዘይኮነስ ሓሓንሳብ ሃዲምካ ትጸንሓሉ ግዜ ኣዝዩ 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 ኣድላይ እዩ። እዚ ግን ንግዜኡ ክኸውን ኣለዎ። ኩሉ ሳዕ እንድሕር ትሃድም ኮይንካ እዚ ጽቡቕ ኣይኮነን። ወይ ንገሊኡ እትሃድሞ ንግዜኡ ጥራይ ዘይኮነስ ቁም ነገር ዘይብሉ እንተ ደኣ ኮይኑ፣ ፍረ ዘይብሉ እንተ ደኣ ኮይኑ ትሃድም። ኣብ ትግርኛና ምእንቲ መጎጎ ትሕለፍ ኣንጭዋ ዝበሃል ጉዳይ ኣሎ። ልክዕ ዓቢ ነገር ስለ ዘይኮነ ደሓን ካልእ ነገር ከይጎድእ ኢልካ እቲ ሳዕቤኑ ወይ ድማ እቲ ጉድኣቱ ብዙሕ ኣብ ዘይኮነሉ ነገር ንገሊኡ ሸለል ምባል። ግን እዚ ሸለል ክንብሎ ከለና ካብ ልብና ክኸውን ኣሎ እምበር ኣብዚ እናተኣከበ ክኸውን የብሉን። ስለዚ ሸለል ንብሎ ወይ ከምዚ ሃዳሚ ምዃን ዝጠቕመና ንኽልተ ነጥብታት እዩ። ሓደ ብቐሊሉ ክንሓልፎ ዝኽእል ዓቢ ነገር ዘይኮነ፣ ንዓናን ንኻልኦት ሰባትን ብዙሕ ዘይጎድእን፣ ካልኣይ ድማ ንግዜኡ ክጸንሓለይ፣ ደሓር ግን ክንዘራረበሉ ኢና ዝበልካዮ ነገር ከመይ ጸኒሑ ሃዳሚ ኮይንካ ምጽናሕ ጽቡቕ እዩ። ብኣንጻሩ ንኻልኦት እንድሕር ዝጎድእ ኮይኑ ወይ ዓብዪ ነገር ተዘሪቡ እንተ ደኣ ኮይኑ ክትሃድመሉ ትኽክል ኣይኮነን። ደሓር ዓብዪ ዕንወት ከምጽእ ዝኽእል እንተ ደኣ ኮይኑ ክትሃድመሉ ትኽክል ኣይኮነን። ኣብኡ ጠጠው ኢልና መስርዑ ሒዙ ብግቡእ ክንዘራረበሉ ከድሊ እዩ ማለት እዩ። እቲ ካልኣይ ክንሪኦ ደልየ ዘለኹ እዚ ናይ ቴዲ ቤር ወይ ድማ ናይ ሓቋፊ ነገር፣ ንሱ እውን እዋን ኣለዎ ጽቡቕ ዝኾነሉ። ምናልባት ሰብ ጎዲኡካ ክነሱ፣ ግና ካልእ ነገራት ሕማቕ ግዜ ኣጋጢሙ እንተ ደኣ ኮይኑ እቲ ሰብ ንዑ ደሓን ሸለል ኢልካ ሓቒፍካ ክትሕልፎ ጽቡቕ ይኸውን። ንኣብነት ደቅና እውን እቲ ነገራት ሕማቕ እናገበሩ ከለዉ ደሓን ኢልካ ብፍቕሪ ከተቕርቦም እትኽእሎ፣ ደሓን ወደይ፣ ደሓን ጓለይ ኢልካ ከተጽንሖ እትኽእለሉ ግዜ ሓቂ ጽቡቕ እዩ። ጳውሎስ እውን ከምኡ ኢሉ እንድዩ ዘሎ። ንሓደ ሰብ እንድሕር ተጉህዩ ኣሎ ኢልዎም፣ ሓቀይ ንቆሮንቶስ፣ እቲ ዝጉህዩ ዘሎ ይኣክል ሓንሳብ፣ ሕጂ ካብዚ እኒው ግን ንስኻ ይኣኽለካ ኢሉ ክሕቆፈሉ ዝኽእል ግዜ ክህሉ ኣለዎ። ሽዓውን ሰይጣን ከይብለጸልና ውዲቱ ኣይንስሕቶን ኢና ኢሉ። ምኽንያቱ እቲ ብዙሓት ሰባት ጎዲኦሞ እንተ ደኣ ኣለዉ፣ ነዚ ሰብ እዚ ተጎዲእካ ካብ ሃለኻ ኢልካ ትሓቕፎ። እወ፣ ጌጋ ገይሩ ኣሎ፣ ግን ዝሕቆፈሉ ግዜ ኣዝዩ ኣድላይ እዩ። ብሕልፊ ቤተ ክርስቲያናትና ኢለ ክሓስብ ከለኹ ኣሕዋተይ፣ ዝሓቁፍ ሰብ ትስእን። ወላ ሰብ እንድሕር ተጋግዩ፣ ምስ በደለ ተጋግዩ ሲ፣ በታ ተጋግያ ስቕ ኢሉ ኩሉ ይቐጽዖ እምበር፣ ዝሓቁፍ ደሓን ነዚኣስ ገዲፈያ ኣለኹ ኢሉ ክሕዝ ዝኽእል ሰብ ንስእን። ከም ኣብነት ክጠቕሶ ዝደሊ ሰብ ኣሎኒ መጽሓፍ ቅዱስ። ንሱ ድማ ነቢይ ሳሙኤል እዩ። ነቢይ ሳሙኤል ንጉስ ዳዊት ሓጢኣት ምስ ገበረ ንሱ እዩ ሰሚዑ። እግዚኣብሔር ነጊርዎ። ከምዚ ከምዚ ገይሩ ኣሎ ዳዊት ምስ በሎ፣ ነዚኣ ከቕርባ ግን ከመይ ገይሩ ብኣባጊዕ ሓሲቡ ጥበብ ረእዩ ናይ ሳሙኤል። ንዳዊት ንስኻ ከምዚ ጌርካ ገለመለ ኢሉ ብሓያል ኣይተዛረቦ። እንታይ ኢሉ ኣቕሪቡሉ? መጀመርያ ሓደ በጊዕ ዝነበሮ ሰብኣይ ነይሩ፣ ካልኦት ብዙሕ ሃብታም ድማ ነይሩ ኢሉ ክትብሉ ታሪኽ ትፈልጥዎ ኢኹም። ነጊርዎ፣ እዚ መቕጻዕቲ ተቐቢሉ ዳዊት። እስራኤል ሙሉእ ዝፈለጠቶ በደል ኮይኑ እቲ ጉዳይ። እቲ ቆልዓ ድማ ሞይቱ። ድሕሪ እዚ ድማ እግዚኣብሔር ከጸናንዖ ክደሊ ከሎ፣ ሰሎሞን ዝበሃል ወዲ ክህልወካ እዩ ክብሎ ክደሊ ከሎ፣ እግዚኣብሔር ውላድ ከም ዝህቦ ክነግሮ ከሎ ንመን ሰይድሉ? ንሳሙኤል። ሳሙኤል ኣብቲ ምቁጣዕ ጥራይ ዘይኮነስ፣ ሳሙኤል ተመሊሱ ሕጂ ሓደ ዝገርም ነቢ ሓቋፊ ኮይኑ፣ ነቲ ዝበደሎ ኦኬ ተገዲፉ እግዚኣብሔር ምሒሩካ ኣሎ ክብል ዝኽእል ዓይነት ሰብ ኮይኑ ምኻዱ ይገርመኒ። ስለዚ ናይ ሓቂ እዋን ኣለዎ ነቲ ተበዲሉ ዘሎ ሰብ እውን እንሓቕፈሉ ግዜ። ኣብቲ ዘጋጥመና ኩነታት እውን ንሕና ግርጭት ሃልዩና እውን ሲ ኣብቲ እናተጋጨና ከለናስ ደሓን ኢልካ ንስኻ ትወስደሉ ግዜ ክህሉ ከመይ ጽቡቕ እዩ። ብኸምኡ ጸጋ እንተ ደኣ ተዋሂቡካ፣ ወዲ ምጽንናዕ ዝበልዎ ከምኡ እዩ ንበርናባስ። ገለ ሕማቕ ክረአ ከሎሲ ንሱ ግን ዝሓቁፍ ሰብኣይ ብምዃኑ እዩ። እቲ ናይ ስምዑኒ በሃሊ ኣብነት ክዛረብ እንተ ደኣ ኮይነ፣ ንሱ ብሓይሊ እዩ ዝዛረብ፣ ክሰምዕ ድማ ፍቓደኛ ኣይኮነን። እዚ ሓንሳብ ጽቡቕ ክኸውን ይኽእል እዩ፣ እንተ ደኣ ኣርጊጽካ እቲ ትብሎ ዘለኻ ትፈልጦ እንተ ደኣ ኮይንካ፣ ዋጋ ዕዳጋ ዘይግበረሉ ሓቂ እንተ ደኣ ሒዝካ ኮይንካ፣ ኣብኡ ልዕሊ እቲ ዕርክነት፣ ልዕሊ እቲ ዝምድና ዝፈለጥካዮ ሓቂ ክህሉ ከሎ፣ ኣብኡ ኢኻ ከም ሻርክ ስምዑኒ በሃሊ ክትከውን ዝግብኣካ። ምኽንያቱ እቲ ሓቂ ሓቂ እዩ። ምስ ደቅና እዋናት ኣለዉ፣ ንሶም ክጋገዩ ከለዉ ስምዑኒ ክንብሎም ኣብ ከምዚ ዓይነት ግርጭት ዝግብኣና። ምኽንያቱ ብሕልፊ መንእሰያት ምስ ኮኑ፣ ልቢ ጎበዝ ኣብ ደረቱ ከም ዝበሃል ንሶም ንፈልጥ ኢና ክብሉ ከለዉ፣ ንሶም ግን ከም ዘይፈልጡ ከተርእዮም። ኣብኡ ግን ኣሕዋተይ፣ ኣዝዩ ጥበብ የድልዮ እንታይ ከም ትዛረብ። ምኽንያቱ ክትካታዕ ኢልካ ትስንድዎ፣ ስምዑኒ እዚ ኢልካ ትድርብዮ ዘይኮነስ፣ ኣብቲ ሽዑ ስምዑኒ ክትብል ከለኻ እውን ዝስማዕ ዓይነት ኣቀራርባ ክህልወካ፣ ክመልስ ዝኽእል፣ ከቃንዕ ዝኽእል መንገዲ ክህልወካ ከመይ በረኸት እዩ። ስለዚ ስምዑኒ ክብል ከለኹ ሲ ከረጋግጽ ኣለኒ ዝስማዕ ዓይነት ኣዘራርባ እዛረብ ከም ዘለኹ። እምበር ሓንሳብ ጽቡቕ እዩ፣ ገሊኡ ኸኣ ዘይጽቡቕ ክኸውን ይኽእል። እቲ ኣብ ማእኸል ዘላ እታ ናይ ውኻርያ ንሰማማዕ በሃሊ ምዃን ሓንሳብ ጽቡቕ እዩ፣ ሓንሳብ ሕማቕ እዩ። ኣበየናይ እዩ ሕማቕ ዝኸውን? ስቕ ኢልካ ንዋጋ ዕዳጋ ነትን ነትን ክትሕውሶ ከለኻ እሱ ሕማቕ እዩ። ገለ ሰባት ሕጂ ኣብ ማእኸል መጹ እሞ እቲ ጌጋ እዩ፣ እቲ ጌጋ እዩ ዘሎ፣ ግን ደሓን ደሓን ክልቲኹም ጽቡቕ ኣለኹም ሕለፍዎ ዝብሎ፣ እዚ ብፍጹም ጌጋ እዩ። ኣብ ከምዚ ጽቡቕ ኣይኮነን። ከምዚ እንድዮም ኢሎም ሓደ ሰብሲ ኣብ ማእኸል ክዓርቆም መጺኡሲ፣ እቲ ሓደ በይኑ፣ እቲ ሓደ በይኑ ይዛረብ። ነቲ ሓደ እንታይ ኢልዎ? ጽቡቕ ኣለኻ ኢልዎ። ነቲ ሓደ ኸዓ ርእይ ኣቢልዎ፣ ጽቡቕ ኣለኻ ኢልዎ። ነዚ ጽቡቕ ኣለኻ ትብሎ ኣለኻ፣ ነዚ ጽቡቕ ኣለኻ ትብሎ ኣለኻ። ክልቲኦም ከኣ በበይኑ እዩ ሓሳቦም። ከመይ ኢልካ ከምዚ ትገብር ኣለኻ እንተበሎ፣ ሳልሳይ ሰብ እኮ እዩ እዚ፣ ንስኻ እውን ጽቡቕ ኣለኻ ኢሉ መሊሱሉ ይብል። ስለዚ እዚ እውን ጽቡቕ ኣሎ፣ እዚ እውን ጽቡቕ ኣሎ፣ እዚ እውን ጽቡቕ ኣሎ። እዚ ናይ ውኻርያ ሕውስውስ ዝበለ ዓይነት መንገድታት እዩ። ኣብ ገሊኡ ግን እዚ ክጠቅም ይኽእል። ኣብ ምንታይ? ኣብነት ክወስድ እንተ ደኣ ኮይነ፣ ንምሳሌ ሰብኣይን ሰበይትን ብዛዕባ ገንዘብ እዩ ዘይረዳድኡ ዘለዉ። ንኣብነት እታ ሰበይቲ እንድሕር ብዙሕ ገንዘብ ተጥፍእ ኮይና፣ እቲ ሰብኣይ ከኣ ብዛዕባ ገንዘብ ብጣዕሚ ጥንቁቕ እንተ ደኣ ኮይኑ፣ ሕጂ ንዓኣ ትገዝእዮ ዘለኺ ምእንቲ ክምጠን ኣብ ማእኸል ክንራኸብ ክብላ ዝኽእለሉ ነገራት ክንድዚ ኣብ ወርሒ ተፈቒዱልኪ ኣሎ፣ ድላይኪ ግዝእዮ። ከምዚ ፖኬት ማኒ ዝብልዎ ኣብ ኣሜሪካ፣ ክንዚኤን ንዓኺ ክትጥቀምለን ክትሕጎስለን ንድላይኪ ተውዕልዮ እንኪ ምባል፣ ንሱ እውን ሓሳቡ ቁሩብ ይቕይር ኣሎ፣ ንሳ እውን ቁሩብ ሓሳባ ትቕይር እሞ ኣብ ማእኸል ዝራኸብሉ ገይሮም ክሰማምዑ ይኽእሉ እዮም ማለት እዩ። ካብዚ ኩሉ ግን መብዛሕትኡ ግዜ ክንጥቀመሉ ዝግብኣና እቲ ምስማዕ እዩ፣ ሰማዒ ምዃን እዩ። እዚ እቲ ናይ ጓንጓ ዓይነት ምልክት ጌርና ዘቐመጥናዮ እዩ። እስኪ ክሰምዕ ኣነ ብዝመስለኒ ድየ ትኽክል ድየ ዘለኹ ክፈልጥ ክብል፣ ኣነ እውን እኮ እጋገ እየ፣ ሰብ እየ ኢልና ክንሓስብ፣ እዚ ዓቢ በረኸት እዩ። ከምዚ ኮይኑ ግን ኣሕዋተይ፣ እዚ ኩሉ መንገድታት ናይ ሓሙሽተ መንገድታት ምስራሕ እንድሕር ኣብዩና እሞ ምፍትሑ እንድሕር ዘይክኢልና፣ ቃል ኣምላኽ ብጣዕሚ እዩ ዝመኽረና ኣብ ማእኸል ካልእ ሰብ ክህሉ። ኣብ ማቴዎስ 18 ጎይታ ከምኡ ኢሉ ኣሎ፣ ሓውኻ እንተበደለካ መጀመርያ ንዕኡ ግንሓዮ ኢሉ። እታ መጀመርያ መገዲ እሞ ኣይንረስዓያ። መጀመርያ ምስ ሓውኻ ክትላዘብ ኢኻ ትፍትን። እንተ ሰማዓካ ረባሕካዮ፣ እንተ ዘይሰማዓካ ግን ይሽዑ ንሱ ናይ ባዕሉ መርገጺ እንድሕር ሒዙ፣ ንስኻ ድማ ናይ ባዕልኻ መርገጺ እንተ ደኣ ኣሎካ፣ ሽዑ ኣብ ማእኸል ከይኣተወ መን እዩ እሞ ከመይ ገይሩ እዩ እቲ ጸገም ክፍታሕ? ኣብ ማእኸል ሰብ ክኣትወካ ከሎ ኣብ ማእኸል ንፋስ ምእታው ምዃኑ ምንም ሕቶ የብሉን። እንተ ደኣ እቲ ዘመጸኻዮ ሰብ ጥበብን ምስትውዓልን ዝመልኦ ዘይኮይኑ። እንተ ደኣ ሽማግሌ ዕርቂ ግን ብጽቡቕ መሪጽና፣ ሽማግሌታት ዝኾኑ ሰባት እንተ ደኣ ንፉዓት ኮይኖም፣ ከምቲ ቃል ኣምላኽ ዝብሎ ዘሎ፣ ሓደ ወይ ክልተ ሰብ ኣብ ማእኸልካ ክህሉ በረኸት እዩ። ቃል ኣምላኽ እዩ። ኣብ ቀዳማይ ቆሮንቶስ ምዕራፍ 6 ቁጽሪ 5 ገጹ ከነንብብ ከለና እንኮ ጳውሎስ እንታይ ድልዎ ንሰብ ቆሮንቶስ? ኣብ ማእኸልኩምሲ ለባም የልቦን ድዩ? ነንሕድሕድኩም ትፈራረዱ ኣለኹም ኢሉ። ኣብ ማእኸልኩም ግን ሓደ ለባም ተሳኢኑ፣ ከመይ ከ ዘይትግፍዑ እንዳበለ ይዛረብ። እ? ከመይ ዘይትዕመጹ? ክትዕመጽ ንምንታይ ፍቓደኛ ዘይትኸውን? ከመይ ከ ዘይትግፍዑ? ክትግፋዕ ከ ፍቓደኛ ንምንታይ ዘይትኸውን? ደሓን እንተ ደኣ ግን ኣሎ ጸገም ግና እዩ ድብል ዘሎ። እንታይ እዩ? ንምንታይ ኣብ ማእኸልኩም ለባም ዘይትገብሩ? ሕጂ እቲ ዓባይ ጸገም ናበያ ደላ? ጥበብ ዝተመልኡ ሽማግሌታት ኣመራርጻና እዩ። እንተዘይኮይኑ ብሓቂ ገማዕማዕ ኢና ክንብል። ብሕልፊ ክዛረበሉ ዘድልየ ዘለኹ እዚ ኣርእስቲ እዚ ኣብ ቤተ ክርስቲያናት ዝምልከት ጉዳይ እዩ። ገለ ሰባት በዚ ኣለዉ፣ ገለ ሰባት በዚ ኣለዉ። ኣብ ማእኸል ኮይኖም ክዓርቁ ዝኽእሉ ሽማግሌታት ብሓቂ የድልዩና። እዞም ሽማግሌታት ዝብሎም ዘለኹ ናይ ዕርቂ ሽማግሌታት ማለት እየ፣ ናይ ቤተክርስትያን ሽማግሌታት ኣይኮኑን። ምኽንያቱ እቲ ባእሲ ወይ እቲ ጸገም ወይ እቲ ግርጭት ኣብ ፓስተር ምስ ሽማግሌታት ክኸውን ይኽእል፣ ሽማግሌታት ምስ ሽማግሌታት ክኸውን ይኽእሉ፣ ሽማግሌታት ምስ ኣባላት ክኸውን ይኽእል። ኣብ ከምዚ ዓይነት ኩነታት ንህሉ እሞ ዝሰምዕ ስለ ዘየለ እናተመቓቐልና እናተመቓቐልና ንኸይድ፣ ድሓር ፋሕ ንብል ኣሎና። ወይ ሽምግልና ኢልና ሓንቲ ተዋስኦ ቀሪብና ነርና። ተስፋ ገብር ርኢኹም ኣለኹም፣ እንተዘይርኢኹማ በጃኹም ረኣይዋ። እቶም ዝተላእኩ ሽማግሌታት ገና ናብኡ ከይበጽሑ ናይ ባዕሎም ሒዞም እዮም ጸኒሖም። እዚ ጌጋ እዩ። በቲ ኣእምሮና ነገራት ከይሰማዕና ኣቐዲምና ዝሓዝናዮ እንድሕር ንፈርድ ኮይና ናይ ሓቂ ሽማግሌታት ኣይኮንና። ንፉዓት ሽማግሌታት ክንከውን ኣይንኽእል ኢና። ምኽንያቱ ኣይሰማዕናን፣ ምኽንያቱ ኣየረጋገጽናን። ሕጂ እውን ክንሰምዕ ከለና እተን ሓሙሽተ ዓይነት ኣሰማምዓ ሒዝና ኢና ሽማግሌታት ኮይንና ክንሰምዕ ዝግባእ። እንተዘይኮይኑ ከምቲ ብዙሓት ሰባት ዝመስለኩም ነቲ ዝኣተኻዮ ጉዳይ ዝገደደ ፋሕ ከተብሎ፣ ዝገደደ እቲ ግርጭት ክዓቢ ክትገብር ትኽእል ኢኻ። ከም ሽማግለ ንኽትዓርቕ መጺኻስ ፋሕ ከተብል ትኽእል ኢኻ። ስለዚ እንታይ ኢና ክንገብር ዘለና? ብጽቡቕ ልብና ኣህዲእና፣ ንኣምላኽ ፈሪሕና፣ ብድንጋጸ ሰሚዕና፣ ኣመዛዚንና ነቶም ሰባት ክንዓርቕ ኢና ክንጋደል ዘለና። ሓደ ሓደ ገና መጀመርታ፣ እቲ መጀመርያ ዝረኸበና ሰብ ምስ መላኣና፣ በቃ ነቲ ሓደ ኩንን ኢና ነብሎ። ኣዘራርባና እውን ትኽክል ቅኑዕ ኣይከውንን። ብሓቂ ገሌና ንደቂ ተባዕትዮ ምናልባት ንድግፍ ሰባት ኢና ንኸውን። ስለዚ ከምኡ እንድሕር ኮይና ንደቂ ኣንስትዮ ገና ሰበይቲ እንድሕር ኣላ፣ ሰብኣይን ሰበይትን ኣብ ዝጋጨውሉ ንዓ ክነትረላ ኢና። ምናልባት ገሌና ድማ ንደቂ ኣንስትዮ ቲፎዞ ኢና ንኸውን። ተባህለ እንተተባህለ ሰብኣይ ጌጋ ኣሎ ዝብል ሰብ ድማ ኣሎ። ከምዚ ኮይንካ ደኣ እሞ መዓስ ከመይ ጌርና ሽማግሌ ክንከውን? ሽማግሌ ዕርቂ ክንከውን እንተኮይንና፣ ነቲ ነገር ክንፈትሖ እንተ ደኣ ኮይንና፣ ብሓቂ ጽቡቕ ጌርና እንመዝን፣ ጽቡቕ ጌርና እንሰምዕ፣ እንርኢ ክንከውን ይግብኣና እዩ። ሽዑ ድማ ጥበብ ዘለዎ ዘረባታት ንዛረብ ክንከውን ይግብኣና እዩ። ክንመምዮ ኣሎና። ኣበይ እዩ መን ጋገ ደሎ? ሽዑ ኣዋህሊልና መጀመርታ ናይቶም ሰባት ጽቡቕ ነገር ዘለዎም ንስማዕ። ክመሓየሽ ዘለዎ ነገራት ድማ ንሰምዕ። ነዚ ምስ ሰማዕና ሽዑ ንሕና ብሕልፊ ካብ ሓደ ንላዕሊ ክንከውን ኣዝዩ ይምረጽ። ምኽንያቱ እንታይ ትርኢ ኣለኻ? ኣበይ ማይ መን ጌጋ መስለካ ኢልካ ተማዛዝኖ ነገር ክህልወካ ይግባእ። ስለዚ እታ ቤተ ክርስቲያን እንተዝከኣል ከምኡ ዓይነት ናይ ዕርቂ ክጠቕሙ ዝኽእሉ፣ ኣብ ዕርቂ ክሕግዙ ዝኽእሉ ሰባት እንተትመሚ እሞ፣ በዓል እከለ ንከምዚ ዓይነት ናይ ዕርቂ ሽምግልና ቦታ እንተትወሃቦም ከመይ ጽቡቕ ምኾነ። እዚኣቶም ሰባት ድማ ናይ ሓቂ ኣብቲ ተዋስኦ ከም ዘቐመጥናዮ ምስጢር ዝሕዙ ክኾኑ ኣዝዩ ይግባእ። ምኽንያቱ ነቲ ዘሎ ግርጭት ክንዲ ዝፈትሕዎ ዝያዳ ፋሕ ከብልዎ ዝገብሮም እንተ ደኣ እቲ ዝተነግረ ምስጢር ኣብ ካልእ በቲኖምዎን ንኻልእ ሰብ እንድሕር ነጊሮምዎን። እዚ ኣሕዋተይ፣ ወላ ንበዓልቲ ቤትካ ክንገር ዘይግብኦ ነገር እኮ እዩ እዚ። ናይ ሰባት ዝነገሩኻ ምስጢር ዝሰማዕካዮ ንኻልኦት ምንጋር እዚ በደል እዩ። ነንሕድሕድና ተፈራሪሕናሉ ዘለና። እሞ ድማ ከመይ ገይረ ኣብ ማእኸል ሰብ ከእቱ ንብል ዘለና እኮ ምስጢር ዝሕዝ ሰብ ስለ ንስእን ዘለና እዩ። ብሕልፊ እቶም ነዚ ንሰምዕ ዘለና ኣሕዋተይ ንነብስና ዘይንፍትሻ። ኣሎ ዶ ናይ ሰብ ጌጋ ሰሚዐስ ስቕ ዝበልክዎ ወይ ዝሸፈንክዎ ነገር ኣለኒ ዶ ክንብል ብጣዕሚ ኣድላይ እዩ። ምኽንያቱ ናይ ካልኦት ሰባት ገበን፣ ናይ ካልኦት ሰባት ግርጭት ንሕና ምስጢር ክንሕዘሎም ተባሂልና ኢና ኣብ ማእኸል ኣቲና ዘለና። እቶም ሽማግሌ ዕርቂ ብሓቂ ክገብርዎ ግድን ዘለዎም ነገር ድማ ኣሎ። እዚ ግድን ዘድሊ መምዮም ትኽክል ብዝበልዎ ፈራዶ ወይ ዳያኑ ኮይኖም ተቐሚጦም ስለ ዘለዉ፣ ኣብዚ ንስኻ ተጋጊኻ ኣለኻ ክብሉ ክኽእሉ ኣለዎም። እዚ ድማ ብዘይ ሻራ፣ ብዘይ ፍርሒ ክኸውን ኣሎ። ገና ቅድሚ ምእታዎም ድማ ነዚ ከረጋግጹ ኣለዎም። ምኽንያቱ በደለኛ ምዃኑ እናረኣኻ ሽፍንፍን ምባል እዚኣ ኣይክትፈትሓን እያ። ነቲ ዝብድል ዘሎ ኣብዚኣ ከምዚ፣ ከምዚ፣ ከምዚ ትብድል ኣለኻ ክበሃል። ምስኡ ድማ ንሶም ሬኮሜንድ ዝገብርዎ፣ ዝሓስብዎ መፍትሒ ክዛረቡ ክኽእሉ ኣለዎም። ነዚኣ ከምዚኣ እያ እታ መፍትሒታ ኢሎም እዮም መፍትሒ ከምፅኡ ኣለዎም። እንተ ደኣ ናይ ባዕሎም መፍትሒ ምሃብ ስኢኖም፣ ንኻልእ ግዜ ቆፀራ ገይሮም፣ መፅሓፍቲ ኣንቢቦም ድዮም፣ ምስ ካልኦት ሰባት ተዛሪቦም ድዮም፣ መፍትሒ ክትከውን ትኽእል ሒዞም ክመፁ ይግብኦም። ድሕሪ እዚ ኣብ ብዙሕ ግዜ ኣብ ህዝብና ጸገም ዝኸውን ዘሎ፣ እቶም ተጋራጭዮም ዘለዉ ወላ እቲ መፍትሒ እንተነገርናዮም፣ ሕጂ ሃ ኢሎም እዮም ካብ ታሕቲ እዮም ነዛ ርክቦም፣ ነዛ ሓዳሮም ድዩ ነታ ቤተ ክርስቲያኖም ክሰርሕዋ። ብእግሩ ከም ድላዩ ዝጎይ ዝነበረ ጎበዝ እኳ እንተ ደኣ 6 ወርሒ ተጸሊእዎ እሞ ካብ ዓራት ክወርድ ዘይክእል፣ ድሕሪ 6 ወርሒ ክወርድ ከሎ ባዕሉ ከም ድላዩ ክንቀሳቐስ ኣይክእልን። ሽዑ እቲ ቴራፒ ዝበሃል ዝመጽእ። ሽዑ እዩ እናደገፍካ ታተ ክበሃል ዘለዎ። ዋ፣ ጎበዝ እንድዩ ነይሩ። እወ፣ ግን ሕጂ ከም ሓድሽ እዩ ክጅምሮ። ልክዕ ከምኡ እዞም ሰባት እዚኣቶም ተጋራጭዮም ዝነበሩ ሰባት፣ ኣብ ቤተ ክርስቲያን ድዩ ግርጭት ተላዒሉ፣ ኣብ ሓዳር ድዩ ግርጭት ተላዒሉ፣ ከም ብሓድሽ ክትጅምሮ ከለኻ ቀሊል ኣይኮነን። ሽዑ እውን እቶም ዓረቕቲ ታተ ከብልዎም ይግብኦም። ኣብዚኣ ኢና ብዙሕ ንወድቕ። እቶም ዓረቕቲ ንገርፎም እሞ ተመሊሶም ንሶም ክሰርሕዋ ሽዑ ይኸብዶም፣ ታተ ደብሎም የለን። ሽዑ ተመሊሶም ድማ ዝወደቐ ይኸዱ። ከመይ ይኸደልኩም ኣሎ እናበልና እናኸድና ብሓቂ ኣቲናዮ እንዲና እቲ ጉዳይ ክሳዕ ጽቡቕ ፍረ እንረኽበሉ፣ ክሳዕ እቲ ሓዳር ናብ ጽቡቕ ደረጃ በጺሑ እንሪኦ ሲ፣ ወይ እታ ቤተ ክርስቲያን ጽቡቕ ክሳዕ ትበጽሕ ሲ ታተ እንዳበልና ከነብጽሓ ኣዝዩ የድሊ። ኣብ ልዕሊ እዚ ክትንክፋ ዝደሊ ሓሳባት ፍትሓውያን ክንከውን ኣዝዩ ኣገዳሲ እዩ። ከም ዓረቕቲ እንታይ ማለተይ እየ? እቶም ክልተ ሰባት ክልቲኦም ሲ ኣብ ሓደ ባይታ ኣቕሚጥናዮም ዘሎና፣ ክልቲኦም ማዕረ ዶ ንሰምዖም ኣሎና? ክልቲኦም ንርድኦም ዶ ኣሎና? ወይስ ንኽልቲኦም ከ ቅኑዕ ብዝኾነ ፍርዲ ንፈርዶም ዶ ኣሎና ኢልካ ምግማት ኣዝዩ ኣድላዪ እዩ። ንኣብነት ኣብ ሓደ ቤተ ክርስቲያን ክልተ ሰባት ክጋራጨዉ ከለዉ፣ እቲ ሓደ ብዙሕ ቤተሰብ ዘለዎ እንተ ደኣ ኮይኑ፣ እቲ ሓደ ግን ቤተሰብ ዘይብሉ፣ እዚ ምናልባት ሚዛኑ ዝሰሓተ ዓይነት ኣረኣእያ ከይህልወና፣ ሚዛንና ኣፈራርዳና ትኽክል ዘይኮነ ከይከውን ክንጥንቀቕ የድሊ። ምኽንያቱ ነዚ ገለ እንተ ደኣ ኢለዮ እከለ፣ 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 እከለ ድማ ክትንስኡን እዮም ዝብል ሓሳብ ወይ ዝብል ፍርሒ፣ ገለ ነገር ኣብቲ ሓቂ ፈሊጥናዮ ዘለና ምጥዋይ ከይንገብር ክንጥንቀቕ የድልየና። ፍትሓውያን ክንከውን፣ ብቓል ኣምላኽ ንኸይድ ክንከውን ኣዝዩ ኣድላዪ። እቲ ሓደ ፓስተር እንተ ደኣ ኮይኑ፣ እቲ ሓደ ግን ምእመን እንተ ደኣ ኮይኑ፣ ነቲ ፓስተር ከነዳሉ፣ ምኽንያቱ ቦታ ስለ ዘለዎ፣ ንሱ ልዕል ዝበለ ስለ ዝኾነ፣ እዚ ፍትሓዊ ኣይኮነን። ስለዚ ንኹሎም ሲ እቶም ኣብ ዕርቂ ንኸይድ ንዋሳእ ሰባት ንኽልቲኦም ማዕረ ዝኾነ ባይታ ክንገብረሎም፣ ክሳዕ መወዳእታ በታ ባይታ እቲኣ ድማ ክንጸንዕ ይግብኣና። ንኻልእ ከይፈራሕና፣ ንኻልእ ሻራ ከይገበርና ማለተይ እየ። እግዚኣብሔር ኣምላኽ ይባርኽኩም፣ ይባርኽኩም፣ ይባርኽኩም። ብኹሉ ተሓጎሱ፣ ብሰላም ንበሩ። ጎይታ ይባረኽ። ደሓን።